ሰላም፣ ከመይ ኣለኹም? ከመይ ትኾኑ? ዝተፈላለየ ግዜ ብዙሓት ሰባት ኣቤል ገለገለ ቪድዮታት እባ ብዛዕባ ፎሬክስ ኣብ ዩቲዩብ ስርሓልና ስለ ዝበልኩምኒ ካብ ሕጂ ጀሚረ ገለገለ ቪድዮታት ኣብ ዩቲዩብ ክሰርሓልኩም ማለት እዩ። ኣብ ዝሓለፈ እዋን ገለገለ ሓፀርቲ ቪድዮታት ሰሪሐ ነይረ። ፎሬክስ ማለት እንታይ ማለት ምዃኑ፣ ከመይ ጌርና ገንዘብ ንገብር፣ ብፍላይ ኣብዛ ናይ መጨረሻ ዝሰራሕክዋ ቪድዮ ከዓ ንጀመርቲ ዝኸውን ፎሬክስ ከመይ ከም ዝኾነ፣ ካንድልስቲክ ማለት እንታይ ከም ዝኾነ፣ ከመይ ከም ዝሰርሕ፣ ኣበይ ይኽፈት፣ ኣበይ ይዕፆ፣ እቲ ዊክ ማለት እንታይ ምዃኑ ኩሉ ብዛዕባ እዚ ርኢና ነርና። ምናልባት እታ ቪድዮ እቲኣ ድሕር ዘይረኣኹማ ሰባት ኣለኹም ኮንኩም መጀመርያ እሳ ረኣይዋ። ሎማዓንቲ ከዓ ቁሩብ ዲፕ ቁሩብ እትው ኢልና ብዛዕባ ሊኩዊዲቲ እንታይ እዩ፣ ፌር ቫልዩ ጋፕ እንታይ እዩ፣ እዛ FVG ገይረያ ዘለኹ ፌር ቫልዩ ጋፕ ማለት ወይ ከዓ ኢምባላንስ ተባሂሉ ዝፅዋዕ እዩ። BOS ትብል ዘላ ከዓ ብሬክ ኦፍ ስትራክቸር ማለት እዩ። ቼንጅ ኦፍ ካራክተር ከ እንታይ ማለት እዩ? መጀመርያ እዚአን ክንርኢ ኢና ማለት እዩ። ምክንያቱ እዚአን ቅድሚ ናብቲ ካልእ ኔክስት ስቴፕ ምስጋርና ኣዝየን ወሰንቲ ዝኾና ነገራት ስለ ዝኾና ማለት እዩ። እዚአን ኩለን ድሕር ተረዲእኩመን፣ እዚአን ኩለን ብሓንሳብ ኮምባይን ጌርኩም ድሕር ኣብቲ ቻርትኩም ኣፕላይ ጌርኩመን ብቐሊሉ ክሕግዘኩም ይኽእል እዩ ትሬድ ክትገብሩ ከለኹም ማለት እዩ። ምክንያቱ እዚ ድሕሪ ፈሊጥና ናብቲ ኔክስት ስቴፕ ክንሰግር ስለ ዘይንኽእል። ብድሕሪ እዚ ኣብ ኔክስት ዝሰርሓልኩም ቪድዮ ከመይ ጌርና ኣበይ ንኣቱ ኣበይ ንወፅእ ከመይ ጌርና ገንዘብ ከም ንገብር ይኸውን ማለት እዩ። ግን ቅድሚኡ እዚአን ኩሉ ሰብ ክፈልጠን ስለ ዘለዎ ሎማዓንቲ ብዛዕባ እዚአን ክንርኢ ኢና ማለት እዩ። ኦኬ፣ ሶ መጀመርያ ብዛዕባ ሊኩዊዲቲ ንጀምር። ኦኬ፣ ሊኩዊዲቲ ክንብል ከለና መጀመርያ ማርኬት ስትራክቸር ንርአ እሞ ማርኬት ስትራክቸር ከመይ ድኸይድ ዘሎ ድሒርና ሃየር ሃይ፣ ሃየር ሎ፣ ሃየር ሃይ፣ ሃየር ሎ፣ ሃየር ሃይ ድኸይድ። እዚ ሕጂ ቡሊሽ ስትራክቸር ይኸይድ ኣሎ ማለት እዩ። ማርኬት ንላዕሊ ይኸይድ ኣሎ ማለት እዩ። ኦኬ፣ ሶ እንድሕር ንታሕቲ ቤሪሽ ኮይኑ እቲ ማርኬት ከዓ ሎወር ሎ፣ ሎወር ሃይ፣ ሎወር ሎ፣ ሎወር ሃይ፣ ሎወር ሎ እንዳገበረ ይኸይድ ማለት እዩ። ኦኬ፣ ሕጂ ኣብዚ ከምዚ ስትራክቸር ዝሰርሓሉ እዋን እዚኣ ሎው እያ። ኦኬ፣ እዚኣ ሎው እያ፣ እዚኣ ከዓ ሃይ እያ፣ እዚኣ ከዓ ሃይ እያ። ኦኬ፣ ሕጂ እዚ ሃይን ኣብዚ ሃይን ኣብዚ ሎውን ኩሉ ግዜ ገንዘብ እዩ ዘሎ፣ ሊኩዊዲቲ ኣሎ ማለት እዩ። ሊኩዊዲቲ ክንብል ከለና ብሓፂሩ ገንዘብ ማለት እዩ። ምክንያቱ ኣብዚ ብዙሕ ስቶፕ ሎስ ስለ ዝግበር ብዙሓት ሰባት ኣብዚ እዮም ዝኣትዉ። ኦኬ፣ ኣብዚ ቦታ እዚኦም ዝኣትዉ፣ ኣብዚ ቦታ እዚኦም ዝኣትዉ፣ ሴል ዝኣትዉ፣ ሾርት ዝወስዱ ከዓ ብፍላይ ስካልፕ ዝገብሩ ኣንፃር ክኣትዉ ከለዮም ኣብዚ ከዓ ዝኣትዉ ማለት እዩ። ሕጂ እዛ ማርኬት እዚኣ፣ እዚኣ ስትራክቸር እዚኣ ነዚኣ ሃይ እዚኣ ብሬክ ክትገብራ ከላ ነዚ ዘሎ ሊኩዊዲቲ ስዊፕ ጌራቶ ከይዳ ኣላ ማለት እዩ። ኦኬ፣ ነዛ ሃይ እዚኣ ከዓ እዛ ስትራክቸር እዚኣ ስዊፕ ጌራቶ ኣላ። ቤሪሽ እንድሕር ንታሕቲ ከይዳ ኣሎ እቲ ማርኬት ከዓ ኣብዚ ላዕሊ ሃይ ኣሎ፣ ኣብዚ ላዕሊ ሃይ ኣሎ፣ ኣብዚ ታሕቲ ከዓ ሎው ኣሎ፣ ኣብዚ ታሕቲ ከዓ ሎው ኣሎ። ነዘን ክልተ፣ ነዚኣ ሎው እዚኣ እዛ ስትራክቸር እዚኣ ብሬክ ጌራታ ኣላ። ነዛ ስትራክቸር እዚኣ ከዓ እዚኣ ስትራክቸር እዚኣ ብሬክ ጌራታ ኣላ። ነዚ ኣብዚ ዘሎ ሊኩዊዲቲ ስዊፕ ጌራቶ ኣላ። ኦኬ፣ ሕጂ እዚ ከምዚ ዘርእየኩም ዘለኹ ኣብቲ ቻርት ክትርእይዎ ከለኹም ከምዚ ቀሊል ሲምፕል ዝኾነ ነገር ኣይኮንኩምን ትርእዩ። እንታይ ዳ እንድሕር ኢልኩምኒ ንኣብነት እዚኣ ክትርኢ፣ እዚኣ ስትራክቸር እዚኣ ንረኣያ እሞ ቤሪሽ ድሕር ትኸይድ ኣላ ኮይና ማርኬት ይመፅእ ንታሕቲ፣ ድሕሪኡ ቁሩብ ንላዕሊ ኸይድ፣ ሽዑ ንታሕቲ ከዓ ብሬክ ይገብር። ሕጂ ብዙሓት ሰባት ማርኬት ንታሕቲ ይኸይድ ኣሎ ኢሎም ስለ ዝሓሰቡ ኣብዚ ከባቢ ኣትዉ፣ ስቶፕ ሎሶም ከዓ ኣብዚ ገብርዎ ማለት እዩ። ኦኬ፣ ሽዑ ማርኬት እንታይ ይገብር? ዲፕ ይኣቱ እሞ ነዛ ኣብዚኣ ዘላ ሊኩዊዲቲ እዚኣ ስዊፕ ገይርዋ ድሕሪኡ ንታሕቲ ይቕፅል ማለት እዩ። ኦኬ፣ ሕጂ እዚኣ ፐርፌክትሊ ሊኩዊዲቲ ስዊፕ ትበሃል። ብዙሓት ሰባት ኣብዚ ሊኩዊዴትድ ኮይኖም ኣለዉ፣ እቲ ገንዘቦም ሉዝ ገይሮም ኣለዉ ማለት እዩ። ሕጂ ኩሉ ግዜ ብፍላይ ሊኩዊዲቲ ኣበይ ከም ዘሎ እንድሕር ክንርዳእ ዘይክኢልና፣ ሊኩዊዲቲ ኣበይ ከም ዘሎ እንድሕር ክፈልጥ ዘይክኢልና፣ ንሕና ኢና ሊኩዊዴት ንኸውን ማለት እዩ። እንታይ ዝበሃል ኣበሃል ኣሎ? እንድሕር እቲ ሊኩዊዲቲ ኣበይ ከም ዘሎ ዘይፈሊጥካ ንስኻ ሊኩዊዴት ክትከውን ኢኻ ማለት እዩ። ኦኬ፣ ሕጂ እዚኣ ስትራክቸር እዚኣ እንድሕር ዘይፈሊጥናያ ብቐሊሉ ገንዘብ ሉዝ ክንገብር ንኽእል ኢና ማለት እዩ። ኦኬ፣ ሕጂ ኣብዚ ግን ክደግመልኩም እሞ እዚኣ ኣብዚ ግን ንምንታይ እዩ ከምኡ ዝኸውን ማርኬት መሲልኩም? ሕጂ ኣብዚ ከምዚ ክሬት ክገብር ከሎ ድሓር ብሬክ ምስ ገበረት ብዙሓት ሰባት ኣብዚኣ ይኣትዉ ምሽ ኢልና፣ ኣብዚ ከባቢ ወይ ኣብዚ ከባቢ ይኣትዉ፣ ስቶፕ ሎሶም ከዓ ኣብዚኣ ይገብርዋ ምሽ ኢልና። ድሕሪኡ እንታይ እያ ትገብር ዘላ ማርኬት? እዛ ስትራክቸር እዚኣ ብሬክ ትገብር እሞ ነዞም ኣብዚ ዘለዉ ሴል ፖዚሽን ዝሓዙ ተውፅኦም ማለት እዩ። ነዚኦም ከተውፅኦም ከላ እቶም ባይ ፖዚሽን ክሕዙ ዝደልዩ ከዓ ነዛ ሃይ እዚኣ ብሬክ ስለ ዝገበረት ኦኬ ማርኬት ንላዕሊ ክኸይድ እዩ ኢሎም ስለ ዝሓስቡ እዛ ስትራክቸር እዚኣ እንታይ ገይራ ኣላ? ነዞም ኣብዚ ሴል ዝኣተው ተውፅኦም፣ ኣብዚ ከዓ ባየርስ ከዓ የእትያ ኣላ ማለት እዩ። ንላዕሊ ዝኸዱ ባይ ዝገብሩ ዝኣትዉ ከዓ ኣብዚ ኣትዉ ማለት እዩ። ኣብዚ ኣትዉ ስቶፕ ሎሶም ኣብዚ ይገብሩ፣ ንዖም ከዓ ከምዚ ገይራ ተውፅኦም ማለት እዩ። ሕጂ ንክልቲኡ ወገን ነዞም ኣብዚ ኣትዮም ስቶፕ ሎሶም ኣብዚ ዝገበርዎ እዚ ኣውፅኣቶም ኣላ፣ ነዞም ኣብዚ ኣትዮም ስቶፕ ሎሶም ኣብዚ ዝገበርዎ ከዓ እዚ ኣውፅኣቶም ኣላ። ኣብዚ ሕጂ ንክልቲኡ ወገን ሊኩዊዲቲ ስዊፕ ገይሩ ኣሎ ማርኬት ማለት እዩ። ሕጂ እዚ ስትራክቸር ገና ስቲል ስትራክቸር ቤሪሽ ዘሎ ግን ነዛ ማርኬት ነዞም ኣብዚ ዘለዉ ሰባት ኣውፅኦም። ሕጂ ገለገለ ሰባት እንታይ ይብሉ? ብፍላይ ገሊኦም ኣብዚ ምሽ ሴል ይኣትዉ መሰውፃቶም ሉዝ ገይሮም ኣለዉ። እዚ ማርኬት ቡሊሽ እዩ ዝኸይድ ዘሎ ማለት እዩ። ንላዕሊ ፅቡቅ ገይሮም ኤክስፒሪየንስ ዘይብሎም ሰባት ሓደሽቲ ክኾኑ ከለዉ ብፍላይ ኣብዚ ከዓ መሊሶም ይኣትዉ፣ መሊሳ ከተውፅኦም። ሽዑ እንታይ ፊል ይገብሩ መሲልኩም? ማርኬት ንዓይ ድዩ ዝከታተለኒ ዘሎ? ኣብዚ ዘሎ ንዓይ ጥራይ ድዩ ክኽስር ድዩ ኣብዚ ዘሎ ይብሉ ማለት እዩ። ግን ከምኡ ይኮነ። ማርኬት ንዝኾነ ሰብ ክኽስር ኢሉ ይመፅኒ፣ ንዝኾነ ሰብ ከዓ ናይ ምክትታል ድሌት ከዓ የብሉን። ማርኬት ስርሑ እዩ ዝሰርሕ። ንሕና ኢና ክንርዳእ ዘለና። ንሕና ኢና ክንከይድ። ንተምሃሮ ናተይ ናይ ፎሬክስ ተምሃሮ ናተይ እንታይ ዝብሎም? ኣብዚ ማርኬት ከመይ ሕሰብዎ መሲልኩም ብሎም። ከም ኣብ ባሕሪ ሓደ ሻርክ ኣሎ። ሕጂ ሻርክስ ክኸዱ ከለዉ ብድሕሪኦም ኣብቲ ጭራ ናይቶም ሻርክ ንኣሽቱ ዓሳታት ኩሉ ግዜ ደድሕሪኦም ዝኸዱ ኣለዉ። ሕጂ እዚኦም እንታይ እዮም ዝገብሩ? ሓደ እቲ ሻርክስ ደድሕሪኦም ምስኡስ ምስቲ ላይን ናቱ ክኸዱ ስለ ዘለዉ ልክዕ እዚ ሻርክ ንበሎ። ኦኬ? ኣብዚኣ ከዓ ንኣሽቱ ዓሳታት ኣለዉ። ኦኬ? እዞም ዓሳ እዚኦም ምስቲ ሻርክ ምስኦም ዝንቀሳቐሱ፣ ሻርክ ንቕድሚት ይኸይድ ድሕሪ ኣሎ፣ ደድሕሪኦም ምስኡ ዝኸዱ። ሕጂ እቲ ሻርክ ስለ ዘይሪኦም ክበልዖም ኣይክእልን። ሴፍ እዮም። ተረዲኹምኒ? ንሶም ከ ደኣ ሓረ ኣይበልዖም፣ ንሶም ደኣ እንታይ እንዳበልዑ ክነብሩ እዮም? ሻርክ ኣብዚ ካልእ ዓሳ ክረክብ ከሎ፣ ሻርክ ነዚ ክበልዖ ከሎ ካብዚ ዝተርፍ ስጋታት ኣሎ። ክነኽሶ ከሎ ካብዚ ዝተርፍ ነዚኦም እዚኦም ካብኡ እንዳተመገቡ ይኸዱ ማለት እዩ። ኦኬ? ሲምፕሊ ከምኣ ኢና ንሕና ንገብር። ንሕና ንማርኬት ከነንቀሳቐስ ዓቕሚ የብልናን። ሪቴል ትሬደርስ ውሑድ ገንዘብ እዩ ዘሎ። ዋላ 100,000 ዋላ 1 ሚልዮን ዶላር ዓቕሚ ካፒታል ይሃለኻ፣ ዋላ 5 ሚልዮን ዋላ 10 ሚልዮን ይሃለኻ፣ ነቲ ማርኬት ከተንቀሳቕሶ ኣይትኽእልን ኢኻ። ነቲ ማርኬት ዘንቀሳቕስዎ ዓበይቲ ባንክታት ኣለዉ። ኦኬ? እቶም ባንክስ እዮም ነዚ ዘንቀሳቕስዎ። እሶም ኢን ቢልዮንስ ስለ ዘንቀሳቕሱ እሶም እቶም ሻርክ እዮም። ንሕና ከዓ እቶም ንኣሽቱ ዓሳታት ኢና። ነቲ ማርኬት ስትራክቸር ናበይ ይኸይድ ከም ዘሎ ተረዲእና፣ ሊኩዊዲቲ ኣበይ ከም ዘሎ ተረዲእና፣ ምስኡ ፎሎው እንዳገበርና ናቶም ተረፍካ እንዳበላዕኻ ከዓ ገንዘብ እንዳገበርካ ትኸይድ። As simple as it። በቃ ከምዚኣ እያ እታ ሲምፕል ዝኾነት እዚኣ ኮንሰፕት እዚኣ ክትሕዝዋ ዝደልያ ማለት እዩ። ሕጂ ብዙሓት ሰባት ማርኬት ስትራክቸር ንታሕቲ እዩ ዝኸይድ ዘሎ፣ ግን ብሰንኪ ቁሩብ ትዕግስቲ ገይሮም ቁሩብ ፅምም ኢሎም ነዚኣ ስትራክቸር እዚኣ ዝርእይዋ ኣብዚ ምስ መፀ ነዚኣ ብሬክ ዝገበረ መስሎም ኣብዚኣቱ ስዊፕ ትገብሮም፣ መሊሶም ከዓ ኣብዚኣቱ ስዊፕ ትገብሮም። ብከምዚኣ መሰረት ከይወፁ ማለት እዩ። ኦኬ? እዚኣ ሕጂ ቤሪሽ ስትራክቸር ምሽ ኢልና፣ ቡሊሽ ንላዕሊ ድሕሪ ከይዳ ኣለዉ ማርኬት ከዓ ሲምፕሊ ተመሳሳሊት ነገር ማለት እዩ። ኦኬ? ሕጂ ማርኬት ቁሩብ ምስ ተመለሰ ድሓር ከምዚ ይኸይድ። And then ሰባት ኣብዚኣቱ፣ I mean፣ ስቶፕ ሎሶም ኣብ ዝገብርዎ ኣብዚኣቱ ብሬክ ስለ ዝገበረ ክቕፅል ኢሎም ሓስቡ። ሽዑ ማርኬት ይምለስ፣ ነዚኦም ኣብዚ ዘሎ ሊኩዊዲቲ ስዊፕ ይገብሮም። And ኣብዚ ከዓ ባየርስ ይእቱ፣ ኣብዚ ባየርስ ይኣትዉ and ንዖም ከዓ ማርኬት የውፅኦም ማለት እዩ። ምክንያቱ ኣብዚ ፖዚሽን እዚኣ ስለ ዝረኣዩ ሰባት ኣብዚ ባይ ኣትዮም ኣለዉ፣ ስቶፕ ሎስ ኣብ ዝገብሩ ነዚ መሰውፅኦም፣ ነዞም ባየርስ መሰውፅእ ኣብዚ ከዓ ሴለርስ ይኣትዉ፣ ሴለርስ ኣብዚ ኣትዮም ከዓ ስቶፕ ሎሶም ወይ ኣብዚ ኤኒዌር ኣብ ዝገብርዎ ሽዑ ማርኬት ንዖም ከዓ የውፅኦም። ተመሳሳሊ ከምዚ ዓይነት ስትራክቸር ማለት እዩ። ስለዚ ኩሉ ግዜ ሊኩዊዲቲ እንታይ ማለት ምዃኑ ክንፈልጥ ኣለና። ኣበይ እዩ ዘሎ ሊኩዊዲቲ ከዓ ከነስተውዕል ክንርኢ ኣለና። ቁሩብ ፔሸንስ የድልየና ማለት እዩ። ትዕግስቲ ጌርና ክንፅበይ ነቲ ማርኬት ክሳብ ትኽክል ዝኾነ ስትራክቸር ዝገብር ማለት እዩ። ኦኬ? ሕጂ ሊኩዊዲቲ ርኢና ኣለና። ድሕሪ ሊኩዊዲቲ ፌር ቫልዩ ጋፕ ከ እንታይ ማለት ወይ ከዓ ኢምባላንስ ከ እንታይ ማለት እዩ ከዓ ክንርኢ ኢና ማለት እዩ። ኦኬ? It's very important ኢምባላንስ ወይ ከዓ ፌር ቫልዩ ጋፕ ኣበይ ከም ዘሎ ክንፈልጥ ማለት እዩ። ኦኬ? Let's say ፌር ቫልዩ ጋፕ ወይ ከዓ ኢምባላንስ ክፍጠር ሰለስተ ካንድል የድልየና ማለት እዩ። ሓንቲ እዚኣ ካንድል ኣላ። እዚኣ ሕጂ ቡሊሽ ካንድል እያ ንበላ። ካልኣይቲ ቡሊሽ ካንድል ኣብ ዘላ፣ ሳልሰይቲ ቡሊሽ ካንድል ኣብ ዘላትና ማለት እዩ። ኦኬ? ሕጂ እዚአን ኦልሬዲ ኣብ ዝሓለፈ ግዜ ካንድል ማለት እንታይ ማለት ምዃኑ፣ እዛ ሓንቲ ካንድል ከም ስትራክቸር ክትከብር ከላ ኣየናይ እቲ ቦዲ ኣየናይ እቲ ዊክ ኦልሬዲ ፈሊጥኩም ኣለኹም። ኣብዚ ሕጂ እዋን እንድሕር ደይ ተረዲእኩም እዚ ቅድሚ ሕጂ ዝገበርናዮ ቪድዮ ብዛዕባ ካንድልስቲክ ኣላ፣ እሳ መጀመርያ ክትርእይዋ ከተድልየኩም እያ። ኦኬ? ሕጂ ኣብ መንጎ እዚኣ ሃይ እዚኣን ኣብ መንጎ ናይ እዚኣ ካንድል እዚኣ ሎው እዚኣን ዘሎ ቦታ እዚ ፌር ቫልዩ ጋፕ ተባሂሉ ይፅዋዕ ማለት እዩ። ኦኬ? እዛ ለቨል እዚኣ ፌር ቫልዩ ጋፕ ተባሂላ ትፅዋዕ፣ እዛ ቦክስ ገይረላ ዘለኹ ማለት እዩ። እዚኣ ሕጂ ማርኬት ነዚ ለቨል እዚ ነዚ ኤርያ እዚ ፊል ኣይገበሩን ኣይመልኦን ኣሎ ማለት እዩ። ሕጂ ከምዚ ክፍጠር ከሎ መብዛሕትኡ ግዜ ብፍላይ ሕጂ እዚኣ በይና እኽልቲ ይኮነትን፣ ማርኬት ስትራክቸር ክንርዳእ ኣለና። ግን ኢንትሪ ናህና ከምዚ ፌር ቫልዩ ጋፕ ክህበና ከሎ ቬሪ ኢምፖርታንት። ምክንያቱ ብዙሕ ግዜ ማርኬት እንድሕር ንላዕሊ ከይዳ ኣሎ ኮይኑ መጀመርያ ከምዚ ገይሩ ነዚያ ፌር ቫሊ ጋፕ እዚኣ ፊል ስለ ዝገብራ ማለት እዩ። ብድሕሪ እዚ እዩ ከዓ ማርኬት ንላዕሊ ክቕፅል ዝጅምር ማለት እዩ። ኦኬ፣ ሕጂ this is very important። እዚኣ ፌር ቫሊ ጋፕ ተመሊሱ ነዚ ክመልኣልና፣ ምክንያቱ ማርኬት ክምለስ እዩ። ክምለስ ከሎ ግን ኣብዚ ዘይተመልአ ስትራክቸር ኣለዎ፣ ፉል ክኸውን ኣለዎ። ሕጂ ከመይ ክኸውን ከሎ እዩ ፌር ቫሊ ጋፕ ዘይብልና ንብል? ንኣብነት ሓንቲ ካንድል ከምዚ ኢላ እንድሕር መፅያ፣ ካልኣይቲ ካንድል ከዓ ከምዚ ኢላ መፅያ፣ ሳልሰይቲ ካንድል እዛ ዊክ እንድሕር ነዋሕ ኮይና፣ ሕጂ እንድሕር ሪኢኹማ እዚኣ ተንኪፋታ ኣላ። ኣብዚ ዝኾነ ዓይነት ፌር ቫሊ ጋፕ ወይ ከዓ ኢምባላንስ፣ ባላንስ ዘይተገበረ ለቨል የብልናን ማለት እዩ። ተመሊኣ ኣላ። ኣብዚ ሕጂ ፖዚሽን ክንርኢ ኣይንኽእልና። ብዙሕ ግዜ ናብዚ ማርኬት ዝምለሰሉ ምክንያት የለን። ኦኬ፣ ሶ ፌር ቫሊ ጋፕ ብሕፅር ዝበለ ከምዚ ማለት እዩ። ቬሪ ሲምፕል፣ ሪኣ ኣቢልኩም ክትርድእዎ ትኽእሉ ኢኹም። ናይዚኣ ዊክን ናይዚኣ ዊክን እቲ ኣብ መንጎ ዘሎ ቦታ ዘይተመልአ ፌር ቫሊ ጋፕ። ሕጂ ጋፕ ኣይኮነን፣ ፌር ቫሊ ጋፕ ወይ ከዓ ኢምባላንስ፣ ባላንስድ ኣይኮነን ማርኬት ማለት እዩ። ኦኬ፣ ክኸይድ ከሎ ማርኬት ምሽ ብቐዳማይ ሃየር ሃይ፣ ሃየር ሎ፣ ሃየር ሃይ ከምዚ እናገበረ እዩ ዝኸይድ ኢልና። ሶ እዚ ክገብር ከሎ ምክንያት ዝምለሰሉ፣ ማርኬት ንላዕሊ ከይዱ ክምለስ ዘለዎ ምክንያት ፓወር ክረክብ ኣለዎ ንላዕሊ ንክቕፅል ማለት እዩ። ሶ እዚ ስትራክቸር እዚ ክሬት ክገብር ከሎ ኣብ መንጎ ፌር ቫሊ ጋፕ እንዳገደፈ እንድሕር ከይዱ እቲ ፌር ቫሊ ጋፕ ኣት ሳም ፖይንት ክምላእ ኣለዎ። ዛትስ ዋይ ማርኬት ናብቲ ቦታ እቲ ክምለስ ምዃኑ ዘረድኣና ሓደ መገዲ ፌር ቫሊ ጋፕ ወይ ከዓ ኢምባላንስ ዝበሃል ማለት እዩ። ኦኬ፣ ሕጂ ሊኩዊዲቲ ተረዲእና ኣለና፣ ፌር ቫሊ ጋፕ ከዓ ተረዲእና ኣለና። ኦኬ፣ እዘን ክልተ ተረዲእና ኣለና። ድሕሪኡ ዝመፃ እዚኣ ብሬክ ኦፍ ስትራክቸርን ቼንጅ ኦፍ ካራክተርን። ሕጂ ብዙሕ ግዜ ሰባት እዚአን እየን ዘደናግሮም። ኣብቲ ዓንተወይ ዝረኣናያ ሰባት ሊኩዊዴት ክኾኑ ዝገብሮም ከዓ እዚአን ብትኽክል ስለ ዘይተረድእዎን እዩ። እዚአን ብትኽክል ዋላ ተተረዲኦም ሰባት እንድሕር ዋላ ተረዲእኻያ እንድሕር ክትዕገስ ዘይክኢልካ ክሳዕ እቲ ማርኬት ስትራክቸር ክሪኤት ዝገብረልካ፣ and then ፀገም ኣሎ ማለት እዩ። ሉዝ ክትገብር ኢኻ። ዋይ ክትፅበ ክንክእል ኣለና። ዝበዝሐ ሰዓታት ኣብ ፎሬክስ ትሬዲንግ 80 90% ኣብ ምፅባይ ኢኻ ተሕልፎ። እታ 10 ወይ 20% እያ ኤክስኪዩት ንገብረሉ ማለት እዩ፣ ኤክስኪዩሽን ዘድልየና ማለት እዩ። ሕጂ ብሬክ ኦፍ ስትራክቸር ኤንድ ቼንጅ ኦፍ ካራክተር ክንርኢ ኢና። ኦኬ፣ ሕጂ ናብ ማርኬት ንላዕሊ ቡሊሽ ይኸይድ ኣሎ ምሽ ኢልና፣ ሃየር ሃይ፣ ሃየር ሎ፣ ሃየር ሃይ፣ ከምዚ ደሓን ንግበር ምእንቲ ክጥዕመና። ሃየር ሃይ ሎ፣ ሃየር ሃይ፣ ሃየር ሎ፣ ሃየር ሃይ፣ ሎወር ሎ፣ ሎወር ሃይ፣ ሎወር ሎ። ኦኬ፣ ማርከር። እዚ ቤሪሽ ስትራክቸር ስለ ዝኾነ እንተ ክርድኣና ቀይሕ ክንገብሮ ኢና። ኦኬ፣ ሕጂ እዚኣ ማርኬት ስትራክቸር እያ። ኦኬ፣ እዚኣ ማርኬት ስትራክቸር እያ። ሕጂ ኣብዛ ስትራክቸር እዚኣ ብሓንሳብ ኩለን ኣብዚአን ከነምፀን ኢና፣ ብጀካ ፌር ቫሊ ጋፕ እታ ሊኩዊዲቲ ከነምፀን ኢና። ሕጂ ኣብዚ ካብዚ ጀሚሩ ማርኬት ክሳዕ ኣብዚ ዘሎ ብርግፀኝነት ንላዕሊ እዩ ዝኸይድ ዘሎ ማርኬት። ኦኬ፣ ዋላ ኣብዚ መታለሊ ማኒፕሌሽን ይጠቀም፣ ስቲል ንላዕሊ እዩ ዝኸይድ ዘሎ። ሕጂ እዚኣ እያ እታ ሎው ናህና። እዚኣ ሎው እዚኣ ብሬክ ክሳብ ዘይተገበረት ሃየር ሃይ፣ ሃየር ሃይ፣ ሃየር ሎው እናበለ እዩ ዝኸይድ። ሕጂ ብሬክ ኦፍ ስትራክቸር ክንብል ከለና ስትራክቸር ንላዕሊ እዩ ዝኸይድ ዘሎ። ማርኬት ንላዕሊ ትኸይድ ኣላ፣ ፑል ባክ ገይራ ኣላ። ኣብዚ ሎው ኣለና፣ ኣብዚ ሃይ ኣለና። እዚኣ ብሬክ ምስ ገበረታ እዚኣ ስትራክቸር እዚኣ፣ እዚኣ ናህና ብሬክ ኦፍ ስትራክቸር ትኸውን ኣላ ማለት እዩ። ብሬክ ኦፍ ስትራክቸር ትኸውን ኣላ እዚኣ ማለት እዩ። ኦኬ፣ እዚኣ ማለት እዩ። እዛ ለቨል እዚኣ። And then ድሕሪኡ ከዓ ሃየር ሰሪሓ ሎወር ሎው ገይራ ምስ ከደት እዚኣ ንላዕሊ ክትመፅእ ከላ ከዓ ናት ዲስ ዋን፣ እዚኣ ከዓ ብሬክ ኦፍ ስትራክቸር ኮይና ኣላ ማለት እዩ። ድሕሪኡ ከዓ መሊሳ ተመሊሳ ናብዚ መፅያ እዚኣ ብሬክ ምስ ገበረት ኣብዚ ብሬክ ኦፍ ስትራክቸር ኣለና ማለት እዩ። ኦኬ፣ እዚኣ ብሬክ ኦፍ ስትራክቸር ኣለውና እዚኣ ማለት እዩ። ደሓር ግን እዚኣ ኣየናይ እዩ ስትራክቸርና? እዚኣ ኣይኮነትን። This is liquidity። ኦኬ፣ እዚ ሊኩዊዲቲ እዩ። እዚኣ እያ እታ ሎው ናህና። እዚኣ ከዓ ሎው ናህና። ሕጂ ዋን፣ እዚኣ ቀዳመይቲ ሎው ናህና እዚኣ እያ። ካልኣይቲ ሎው ናህና እዚኣ እያ። ሳልሰይቲ ሎው ናህና እዚኣ እያ። ራብዐይቲ ሎው ናህና እዚኣ እያ። ኦኬ፣ ሕጂ ካብዘን ኣርባዕተ እዚኣ ሎው እዚኣ ብሬክ ምስ ገበረታ፣ እዚኣ ሎው እዚኣ ነዚኣ ብሬክ ምስ ገበረታ፣ ሕጂ ኣብዚ እንታይ ተፈጢሩ ኣሎ? ቼንጅ ኦፍ ካራክተር፣ ካራክተሩ ቀይሩ ክንብል ከለና ቡሊሽ ነይሩ፣ ንላዕሊ ከይድ ነይሩ፣ ሕጂ ግን ቤሪሽ ስትራክቸር ጀሚሩ ኣሎ ማለት እዩ። ኦኬ፣ ቤሪሽ ስትራክቸር ጀሚሩ ኣሎ። ንሕና ደኣ ኣበይና ንኣቱ? ንሕና ኣብዚ ኢና ንኣቱ። ኦኬ፣ ሕጂ ኣነ ዝጥቀመሉ ስትራቴጂ ስዊንግ ትሬድ ስለ ዝኾነ most of the time ኣብዚ ክኣቱ ከለኹ ስቶፕ ሎሰይ ኣብዚ እዩ ዝኸውን። ኦኬ፣ ኤንድ ኤግዚተይ ከዓ ታሕቲ ማለት እዩ ናይ ስትራክቸር ሪኤ። ኦኬ፣ the reason ከምኡ ዝገብረሉ ማርኬት እንድሕር ቤሪሽ ይኸይድ ኣሎ ኮይኑ ነዛ ሃይ እዚኣ ሪስፔክት ክገብራ ናይ ግድን እዩ። ልክዕ ከምዚ ትሪእዎ ዘለኹም ኣብዚ ማርኬት እንታይ ገይሩ? እዚኣ ሎው እዚኣ፣ ነዛ ሎው እዚኣ ሪስፔክት ገይራታ እያ፣ ብሬክ ኣይገበረታን፣ ኣይሰበረታን። That's why ኢና ከዓ ብሬክ ኦፍ ስትራክቸር ኢልና። ነዚኣ ስትራክቸር እዚኣ ብሬክ ገይራታ፣ ነዛ ሎው እዚኣ ግን ብሬክ ኣይገበረታ፣ ሪስፔክት። እዚኣ ነዛ ሎው እዚኣ ሪስፔክት ገይራታ ኣላ፣ እዚኣ ነዚኣ ሎው እዚኣ ሪስፔክት ገይራታ፣ እዚኣ ግን ነዚኣ ሎው እዚኣ ሪስፔክት ኣይገበረታን። እንታይ ዳ ብሬክ ገይራታ፣ ሴራታ፣ ሴራታ ስለ ዝወፀት ከዓ ማርኬት ቼንጅ ኦፍ ካራክተር ገይሩሎ፣ ስትራክቸሩ ቀይሩሎ፣ ካራክተር ናቱ ቀይሩሎ። ካበይ ናበይ? ካብ ቡልሽ ናብ ቤሪሽ ስትራክቸሩ ቀይሩሎ ማለት እዩ። ኦኬ፣ ሲምፕል። ፎሬክስ ትሬዲንግ ኮምፕሊኬትድ ምግባር ኣይፈቱን እዩ። ብዙሓት እቶም ሃይሊ ኢንካም ዝገበሩ ኣብ ፎሬክስ ትሬዲንግ ሲምፕል ዝኾነ ስትራቴጂ እዮም ዝጥቀሙ። ሞር ኮምፕሊኬትድ እንድሕር ጌርኩሞ you're not gonna make any money። ግን ሲምፕሊፋይ ትገብሮ፣ ድሕሪኡ ሞር ኣብቲ ሳይኮሎጂ ናትና ኣብኡ እዩ ስራሕ ዘድልየና ማለት እዩ። ድሕርና ካልእ መዓልቲ ክንሪኦ ኢና። ሕጂ ግን እዚኣ ብሬክ ኦፍ ስትራክቸር ርኢና ኣለና። ደን ድሕሪኡ እንታይ ኢና ንፅበ? ናብዚ ሃይ መፂኡ ክቕፅል ማለት እዩ። ኣብዚ ከዓ ካልእ ኢንትሪ ንርኢ። ነዚኣ ሎው እዚኣ ብሬክ ገይርዋ ኣሎ። ሽዑ ኣብዚኣ እዚኣ ምስ ቼንጅ ኦፍ ካራክተር ኢልና፣ ድሕሪኡ እዚኣ ከ እንታይ ኢና ንብል? እዚኣ ከዓ ብሬክ ኦፍ ስትራክቸር ንጅምር ማለት እዩ። ኦልሬዲ ቼንጅ ኦፍ ካራክተር ኣብ ስለ ዝገበረ ነዚኣ ከዓ፣ ነዚኣ ሎው እዚኣ ከዓ እዚኣ ኣሽም ጌራታ ኣላ። እዚኣ ሎው እዚኣ ቼንጅ ኦፍ ካራክተር ኢልና ኣለና። እዛ ሎው እዚኣ ከዓ ብሬክ ኦፍ ስትራክቸር ጀሚራ ኣላ ሕጂ ማለት እዩ። እዚኣ ብሬክ ጌራታ ኣላ። ድሕሪኡ ከምዚ እናበለ ክሳብ ነዚኣ ብሬክ ገይሩ ከዓ ካልእ ስትራክቸር፣ ካልእ ሓድሽ ካራክተር ክሳብ ዝጅምር ማለት እዩ። ኦኬ፣ ሽዑ ኣብዚ ከዓ መሊስና እንታይ ንብል? ቼንጅ ኦፍ ካራክተር ንብል ማለት እዩ። ሶ ከምዚ እንዳገበረ ማርኬት ድኸይድ። ፎርኤቨር ንላዕሊ ይከይድኒ፣ ፎርኤቨር ከዓ ንታሕቲ ይከይድኒ። ኣት ሳም ፖይንት ማርኬት ስትራክቸሩ ስለ ዝቕይር ንሕና እንታይ ኢና ንገብር? ማርኬት ንላዕሊ ክኸይድ ከሎ ንላዕሊ ንኸይድ ምስኡ፣ ንታሕቲ ክኸይድ ከሎ ከዓ ንታሕቲ ምስኡ ንኸይድ። ኦኬ፣ ሶ ሲምፕል ከምዚ ዓይነት ስትራክቸር ኢና ንጥቀም። ኦኬ፣ ሶ ኣብ ኔክስት እንታይ ኢና ክንርኢ መሲልኩም? ሳፕላይ ኤንድ ዲማንድ። ከመይ ጌርና ኢና፣ ኣበይ ኢና ንኣቱ፣ ከመይ ዓይነት ስትራክቸር ኢና ንጥቀም፣ እንታይ ከ ክንገብር ንኽእል? ኣብ ቀፃሊ ሳፕላይ ኤንድ ዲማንድ ክንርኢ ኢና። ናይ ሎማዓንቲ ግን ኣይ ቲንክ እዚኤን ቬሪ ሲምፕል ዝኾና ኣገደስቲ ከዓ ኣብ ትሬዲንግ፣ ሊኩዊዲቲ ኣበይ ከም ዘሎ ክንፈልጥ ኣለና፣ ፌር ቫልዩ ጋፕ ኣበይ ከም ዘሎ፣ ድሓር ብሬክ ኦፍ ስትራክቸር ኤንድ ቼንጅ ኦፍ ካራክተር ከዓ። እዘን ክልቲኤን ሕጂ ሰባት ብዙሕ ግዜ ፈላልዮም ኣይርእይዎን እዮም፣ ሓደ እዩ ዝመስሎም። ምክንያቱ እንድሕር ማርኬት ንላዕሊ ከይድ ኣሎ ኮይኑ ሕጂ እዚ ብሬክ ኦፍ ስትራክቸር ኣብዚ፣ ብሬክ ኦፍ ስትራክቸር ኣብዚ፣ BOS፣ BOS እንዳገበረ እዩ ዝኸይድ። ሽዑ ማርኬት ናብዚ ክመፅእ ከሎ እዚኣ ኣብዚ ቼንጅ ኦፍ ካራክተር ጀሚሩ ኣሎ ማለት እዩ። ኦኬ፣ ሕጂ ብዙሓት ሰባት እዚ ኣይፈላልይዎን እዮም። እዚኣ ማርኬት ቤሪሽ ይኸይድ ኣሎ፣ ወዲኡ ንላዕሊ ዝኸይደሉ ግዜ ወዲኡ ንታሕቲ ዝኸይደሉ ትብለና ማለት እዩ። ሕጂ ንሕና ኣብዚ ኢንትሪ ይኮና ንርኢ፣ ስቲል ባይ ዝኸይድ ዘሎ ስለ ዝመስለና ገለገለ ሰባት ኣብዚ ኣትዮም ሉዝ ዝገብሩ ይኽእሉ እዮም። That's normal። ድሕሪ ኣብዚ ገንዘብ ጌርካ፣ ድሕሪ ኣብዚ ገንዘብ ጌርካ፣ ኣብዚ ከዓ ድሕሪ ገንዘብ ጌርካ፣ ኣብዚኣ ክትኣቱ ከለኻ ኣብዚ ሉዝ ምግባርካ it's fine, part of the game። ድሕሪኡ ግን ኣብዚ ካልኣ ግዜ ኣይትታለልን ኢኻ። ኣብዚ ከዓ መሊስካ ኣብዚ ሴል ትርኢ ማለት እዩ። ኣገይን ኣብዚ ሴል ትርኢ ማለት እዩ። ኦኬ፣ ሶ ሲምፕል እዚኣ እያ እታ ክትፈልጥዎ እንደለኩም ኣቐዲምና። ኣብ ቀፃሊ ብዛዕባ ሳፕላይ ኤንድ ዲማንድ ክንርኢ ኢና ማለት እዩ። እዚ ቪዲዮታት ትፈትውዎ ድሕር ኣለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም እታ ናይ ደወል ምልክት ዝቐጥዋ፣ ላይክ ሼር ምግባርኩም ኣይትረስዑ። ኣብ ቀፃሊ ንራኸበና።